ሓጻር ዛንታ ሳምራዊት። ሳምራዊት ብትሕትናን ስነ ስርዓትን ዝዓበየት ጓል ሓለስታይ እያ ነይራ። ትምህርታ ኸኣ ኣብ ቤት ትምህርቲ ዓዳ ክሳብ ሻምናይ ክፍሊ ብጽቡቕ ደረጃ እናወጸት፣ ጀነራል እውን ብዓብላሊ ነጥቢ ሓለፈት። ዓወት መጸ ድማ ናብ ሃይስኩል ሓለፈት። ኣብዚ ግን ቁሩብ ጸገም ተፈጥረ። ማለት ታሽዓይ ክፍሊ ካብ ዓዶም ናይ ኣስታት 2 ሰዓትን ፈረቓን ዝኸውን ርሕቀት ነበሮ። ስለዚ ኸኣ ስድራ ሳምሪ ካልእ ዕድላት ከናድዩ ኢላ ሃሰስ በሉ። እንተኾነ ግን ሓንቲ መራጺ ዝነበረቶም ናብ ቤተሰቦም ናብ ኣስመራ ከይዳ ክትመሃር እዩ ሓሳቦም ዝነበረ። ብኸምዚ ሓሳብ ድማ ሓሳባዊ መደምደምታ በጽሑ። ወርሒ መስከረም ከኣ ብዝድለ ምድላዋት ኣብ ኣስመራ ትምህርታ ጀመረት። ብጽቡቕ ነጥቢ ኸኣ ቶፕ 5 ወጸት። ዓመት ተወዲኡ ናብ 10ይ ክፍሊ ተሰጋገረት። ኣብዚ ክፍሊ እዚ ግን ዘይከም ትጽቢታ ሓደ ውቁብን ምዕሩግን ተዛራቢ ወዲ ብመልሓሱ ተዛሪቡ ኣብ መሬት ክደቅስ ዘይጽግሞ ወዲ ተላለየት። ሄኖስ እዩ ሽሙ። ናይ ሄኖስ ወላላ ቃላቱ ኸኣ ንእዛን ሳምሪ በሲዑ ንልባ ተቖጻጸሮ። ሳምሪ ኣዝያ ሃረፈቶን በሃጎቶን። ብፍቕሩ ክትማታእ ኣይከኣለትን። ነንብብሒር ፍቕሩ ኸኣ ኣፋ ተሎግመ። ንሱ ግን ዘይከም ሓሳባ ንድንግልና እምበር ኣብ ልዕሊኣ ዝኾነ ፍቕሪ ኣይነበሮን። ሄኖስ ኣዝዩ ዘዋሪ ዝነበረ። ንሳ ዝመስላ ዝነበረ ግን ንድንግል ልባ ንሱ እዩ። እቲ ሓቂ ማለት የፍቅረኪ ኢልካ መጺኻ ድንግልና ወሲድካ ክትከይድ ኣጸያፊ ነገር ስለ ዝኾነ፣ እንተኾነ ሳምሪ ኣዝያ ኣፍቂራቶ ስለ ዝነበረት ጠልመንን እዩ ብምባል ንድንግልና ኣረከበቶ። ድሕሪ ኣዋርሕ ከኣ ሳምሪ ተጸሊእኒ ብምባል ናብ ሕክምና ከደት። ኣብ ሕክምና በጺሓ ናብ ክፍሊ መርመራ ናብ ዶክተር በጽሐት። ዶክተር ከኣ በዓልቲ ሓዳር ኢኺ ክብል ተወከሳ። ሳምሪ ጋን ኮይንዋ። ኖ ኣይኮንኩን በለቶ ብስንባደ። ብምባል ከኣ ዶክተር በሊ ኣይትሰንብዲ፣ ካብ ኣፍቃሪኺ ዝኸውን ማለት እዩ። ናይ 2 ወርሒ ጥንሲ ኣለኪ በላ። ሳምሪ እናተፈለጣ ሕልምታታ ቀሃመ። ግን ደሓን ካብ ኮነ ምቕባል እዩ ኢላ ኸኣ ናብ ሄኖስ ከደት። ክተካፍሎ ድማ ምሉእ ልባ ሓሲባ ናብኡ ሰጎመት። ከም ዝበሃግናዮ ድዩ ከም ዝኾነልና እምበሪ፣ ከምቲ ንደልዮ ዲና ንነብር ከም ዝኾነልና እምበሪ። እምበር ዝሓልፈላ ሄኖሰይ፣ እንታይ እየ ክብለካ ደልየ? ዓስቢ ናይቲ ዝገበርናዮ ይመስለኒ። ኣብ ማህጸነይ ፍረ ብርክኻ ዓኺኹ ኣሎ ክትብል ተዛረበቶ። ሄኖስ ድማ ብስንባደ፣ ጥንሲ ክብል? እንታይ ኢልኪ? ጥንሲ ዲኺ ዝብል ዘለኺ? ብስንባደ ከምዚ ኢሉ መለሰላ፣ በሊ በሊ፣ ካብ መን ኢኸ? በላ። ሳምሪ ብስንባደ፣ እውይ በስመ ኣብ፣ ካባኻ እምበር ካብ መን ደኣ እሞ? በጀካኻ ዝፈልጦ መን ኣለኒ ድዩ? ክትብል መለሰትሉ። ሄኖክ ከኣ በሽካዕላል ዝመልኦ ዘረባ፣ እንታይ ፈሊጠልኪ? ካብ ዓራት ናብ ዓራት ክትዘሊ ዝጠነስክዮ ንዓይ ክተላግብለይ? በጃኺ ሰሚዐልኪ ኣለኹ። ርእስኺ ቀንጢበ ቅብቅብ ከይተጻወትኩላ ካብ ዙርያይ ርሓቒ ክብል መለሰላ። ውይ ሄኖሰይ በጃኻ ተረድኣኒ። ሄኖሰይ፣ ንስኻ እኮ ኢኻ ንልበይ ዝተቖጻጸርካ ወዲ። ካልእ ምስ መን ክትዝውር ኢኻ ንትፈልጥ ዲኻ? ኣንቲ ሰብ፣ ኣነ ብኸምዚ ትፈልጥንን ኢኺ። ስለዚ ትዛረብዮ ዘለኺ ንዓይ ኣይግባእን እዩ። ምስቶም ትዘርዮም ነበርኪ ከይድኪ ክትነግርዮም ኣለኪ። ስለዚ ክትርሕቕለይ ጥራይ ዘለኪ በላ። ሄኖሰይ በጃኻ ተረድኣኒ። ሄይ ስምዕኒ፣ እዚ ጥንሲ ወይ ኣቦ ድለይሉ ወይ ከኣ ኣዝድዮ። ጠንጢንዋ ተዓዝረ። ካብ ሳምሪ ከኣ ንብዙሕ ኪሎ ሜተራት ረሓቐ። ኣብዛ ጨካን ዓለም ዘይፍትሓዊት ከኣ ንበይና ራሕሪሕዋ ከደ። ሳምሪ ኩሉ ድሌታታን ዕላማኣን ዋጋ ስድራ ምሕጋዝ ከኣ ብሓቶ ተኾልፈ። በቲ ዝነበረ ሕድሮ ከኣ ኣዝያ ተጣዕሰት። ንበይና ከኣ ትምህርቲ ገዲፋ ካብ ቤተሰባ ካብ ገዛ ወጺኣ በይና ገዛ ተኻረየት። ቤተሰባ ድማ ኣዝዮም ተሻቐሉ። ዋና ገዛ እውን ብግዲኦም ገንዘብ ዘይብላ ንገዛ ኽራይ ምስ ኮነት ብጥንስታ ካብ ገዛ ኣባረርዋ። ህይወት ብዓበያ መሪራታ ናብ ጎደና ተደርበየት። እናለመነት ከኣ ክትበልዕ ጀመረት። እንተኾነ ከም ኩለን ኣብ ጎደና ኮይነን ዝሰርሓ መሳኺን ኣንስቲ ከምአን ኮይና ዕጫኣ ተቐቢላ ጓል ተገላገለት። ኣብዚ ኮይና ኸኣ እናለመነት ጓላ ክሳብ ጓል 6 ወርሒ ትኸውን ኣብ ጽርግያ እናደቀሰት ሓለፈቶ። እሞ ኸኣ ብኽንደይ ሰኸራማት ጥዕና ዘይብሎምን እናሰቐይዋ ብኽርተት ሓለፈቶ። ብኸምዚ ብምባል ግን ሓደ መዓልቲ ከቢድ ብኽያት በኸየት። እንታይ እዮም ደቂ ተባዕትዮ ነዴታቶምን ኣሕዋቶምን ዝጠልሙ? ስለምንታይ እዮም ግን? እንዳበለት ኣማረረት። ዋላ ንዓይ እውን ዘይተመለሰት ሕቶ እያ። ካብ ዕለት ሓደ መዓልቲ ኸኣ በቲ ዝለመነቶ ገይራ ገዛ ኽራይ ገዛ ተኻርያ ጓላ ኣብ ዝባና ሓዚላ ክትሽቅጥ ጀመረት። ድሕሪ ብዙሕ ዓመታት ከኣ ህይወታ ርጉእ ኮይኑላ ጓላ ዓብያ ትምህርታ እውን ጀመረት። ትምህርቲ ሳምሪ እውን ናብ ስራሕ። ካብ ዕለታት ሓደ መዓልቲ ሳምሪ ካብ ስራሕ ናብ ገዛ እናኸደት ከላ ምሸት ምድሪ ኣዝዩ ከቢድ ኣውያት ሰምዐት። እዚ ድምፂ ከኣ በቲ ዝሓልፈሉ ዝነበረት ጎደና እዩ ዝነበረ። ኣብቲ ጎደና ከኣ ባር ነበረ። ኣጓብዛ ባር ተባኢሶም ክሳብ ሞት ተባጽሑ። ካብዞም ሓደገኛታት ብኡሳት ከኣ ሓደ ጨፍጭፎም ቀተልዎ። እሞ ንዓይ ብምርኣይ ከኣ ፖሊስ መጺና ብምባል ሃደሙ። እንተኾነ ግን እቲ ሰብ ዝሞተ ኣነ ከኣ መንገዲ ገሒፎሞ ስለ ዝነበሩ ገጹ ኣላለኽዎ። ኣቦ ጓለይ ሄኖስ ኮይኑ ጸንሐ። ብስንባደ እውይ ክትብል ጨደረት። ዘይከም ትጽቢታ ኣቦ ጓላ ክትረክብ ሃንቀው እናበለት ሞቱ ብዓይና ረኣየት። ዋላ እኳ ሄኖስ ካብ ዓቐን ንላዕሊ እንተበደላ ንሳ ግን ምምሕር ለዋህ ምዃና ኣዝዩ ከበዳ። ንጓላ ብምንጋር ከኣ ሓዘንን ዓጽየን ዓመት ዓመት ዝኽሩ ክኽብራ ዘይከም ግብሩ ተመባጽዓ። ፍልይ መጣፍእተይ ዝብላ መዋእስተይ እንድያ ደኣ ዝሞተላ ትነብረለይ። ዓለም ፍትሓዊት ኣይኮነትን። ከም ዝደለኻዮ ኣይትኸደልካን እያ። ህይወት ዕጫ እምበር ምርጫ ኣይኮነትን። እንተኾነ ግን ገባሪ እከይ ብፈጣሪ እዩ ዝረኽቦ። እቲ ገባሪ ጽቡቕ እውን ብፈጣሪ እዩ ዝረኽቦ ብዝብል ኣተሓሳስባ እያ ሳምራዊት ነቲ ዝሓለፈ ሕማቕ ዛንታ ረሲዓ ብጽቡቕ ዝኽሩ ክትገብር ዝተመባጽዐት። በዚ እውን ዓመት ዓመት ቀጸለ።